ክልተ መጻምድቲ ንዝነበሮም ናይ ፍቕርን ሓዳርን እዋናት ፍልይ ብዝበለ ፍትሕ ምዝዛሙ ተገሊጹ። ንከባቢ 60 ተኸታተልቲ ሰዓታት ጌም ብምጽዋት ኣብ መዝገብ ክብረ ወሰን ዓለም ዝሰፈረ መንእሰይ ኣዛረበ ኣርእስቲ ኮይኑ። ብጉግል ማፕ ተመሪሖም ኣብ ኣውስትራልያ ዝዛወሩ ዝነበሩ ጀርመናውያን በጻሕቲ መኣዝኖም ስሒቶም። ዝኸበርኩምን ዝኸበርክንን ተኸታተልቲ ሲነማ ሰመረ፣ ማዕከናት ዜና ዓለም ኣገራምን እዋናውን ኣርእስታት ብምባል ከሸራሽርኦ ዝቐነያ ዛዕባ ናባኻትኩም ንምቕራብ ከምዚ እውን ኣሎ ኢልና ኣዳሊናዮ ኣለና። ሓደ ብሓደ ናባኻትኩም ከነቕርቦ ኢና። ንስኻትኩም ብጊድኹም እውን ከምዚ ኸ ኣሎ ድዩ እናበልኩም ካልእ ሓበሬታ ክትረኽቡን ሓደሽቲ ትሕዝቶ መደባትና ኣብ እዋኑ ንኽትከታተሉን ሳብስክራይብ፣ ሼር፣ ላይክ እናገበርኩም ሰዓቡና። ክልተ መጻምድቲ ንዝነበሮም ናይ ፍቕርን ሓዳርን እዋናት ፍልይ ብዝበለ ፍትሕ ምዝዛሞም ተገሊጹ። ፍትሕ ኩሉ ሰብ ከም ዝፈልጦ ጠንቁ እዩ ዝፈላለ እምበር ይጸብቕ ይሕመቕ ምፍልላይ እዩ። እቲ ምፍልላይ ብዝወሓደ ግርጭት ክውዳእ ከኣ ዝሓሸ ይኸውን። ሽሩቲ ቻቱርቨዲ ዝተባህለት ጸላዊት ኣብ ምዝዛም ወርሒ ለካቲት ኣብ ናይ ኤክስ ሕሳባ እቲ ዝበለጸ ፍትሕ ክትብል ናይ ቀረባ ሰባ ዝኾኑ ሰብ ሓዳር ጉዳይ ኣስፊራ። እዞም ን26 ዓመታት ኣብ ሓዳሮም ዝጸንሑ መጻምድቲ ብደገ ንዝዕዘቦም ግርጭት ዝነበሮም ኣይመስሉን። ጉዳዮም ኣብ በይኖም ጥራይ እዩ። ናይዚ መርኣያ በዓል ቤት ንመጻምድቱ ብሕማቕ ከልዕላ ተሰሚዑ ኣይፈልጥን ጥራይ ዘይኮነ ብዛዕባ ኣሉታዊ ንዝዛረቡ ሰብ እውን ክሰምዕ ቅሩብ ኣይኮነን። ንሳ እውን ከምኡ። ካልእ ኣብ ዝበዝሐ መስርሕ ፍትሕ ምስሕሓብ፣ ምዝላፍ፣ ሕማቕ ስምዒትን ቅርሕንትን፣ ንሳባ ንሱ ከምኡ እውን ጉዳይ ምቅሊት ኮታስ ብዙሕ ዝተሓላለኸ ጉዳይ እዩ ዘለዎ። እቲ ምኽንያት ኣሉታዊ ስምዒት ስለ ዝነግስ እዩ። እዞም መጻምድቲ ኣብ እዋን ምፍልላዮም እታ በዓልቲ ቤት ስራሕ ትግደፎ። በዓል ቤታ ግን ነዚ ርእዩ ስቕ ክብል ነብሱ ስለ ዘይገብረሉ ብስማ ብሉጽ ገዛ፣ መሬት፣ ዝኸበረ ዋጋ ዘለዎ ናይ ጥዕና መድሕን፣ ቀጻሊ ዝኾነ ኣታዊ ምእንታን ክረክብ ካብ ዓበይቲ ትካላት ቦንድ ገዚእላን ካልእ እውን ዘይተገልጹ ውህብቶ ከም ዝሃባን እታ ቀራቢቶም ትሕብር። እዚ ኩሉ በዓል ቤቱ ነበር ብድሕሪኡ ናብራ ንኸይጽግማ ውሑስ ዝኾነ መጻኢ ንክህልዋ ብገዛእ ድሌቱ ደስ እናበሎ ዝገበሮ ምዃኑ ኣረዲኡ። ነዚ ዝፈጸመ ሰናይ ግብሪ ዝተዓዘቡ ሰባት ብሉጽ ፍትሕ፣ ፍቕሪ እንተተወድአ ምክብባር ግን ክውዳእ ከም ዘይብሉ ዝምህር እዩ ኢሎም። ካልእ ነዚ ሓበሬታ ካብ ዝተኸታተሉ ድማ እዚ ኩሉ ሓልዮትን ምክብባርን ካብ ሃለዎም ንምንታይ ተፈላልዮም ክብሉ ሓቲቶም። ሸቱሪ ድማ ክሳብ ሕጂ ሓንቲ መልሲ ጥራያ ካብ ክልቲኦም ተሰሚዓ ዘላ፣ ንሳ ድማ ዘይምርድዳእ ጥራይ፣ ካልእ ተወሳኺ ሓበሬታ ካብ ክልቲኡ ወገን ኣይተረኽበን ክትብል መሊሳ። እዚ ወረ ኣብ ገጻት ኤክስ ምስ ሰፈረ ኣብ ሓጺር ግዜ 1 ሚልዮን ርእይትን ዝተፈላለየ ሕቶን ግብረ መልስን ኣለዓዒሉ። ብሓፈሻ ክረአ እንከሎ ድማ ፍትሕ ብምርድዳእ እንክኸውን ዝበለጸ እዩ። መን እንታይ ገይሩ ብዘየገድስ ትፈላለ ካብ ሃለኻ ተኸባቢርካ ክኸውን ዝበለጸ እዩ። ምኽንያቱ ይጸብቕ ይሕመቕ ናይ ሓባር ግዜ ስለ እተሕልፍ። ሹቱሪ ድማ ነመስግን ነዚ ሓበሬታ ምዝርጋሕኪ ዝብል ትሕዝቶ ይርከቦም። ንከባቢ 60 ተኸታተልቲ ሰዓታት ጌም ብምጽዋት ኣብ መዝገብ ክብረ ወሰን ዓለም ዝሰፈረ መንእሰይ ኣዛረበ ኣርእስቲ ኮይኑ፣ ንንውሕ ዝበለ ሰዓት ኣብ ስክሪን ምጽናሕ ንጥዕና ጎዳኢ ምዃኑ ሰብ ሞያ ጥዕና ኣብ ምግላጽ ይርከቡ። ዋላ እኳ ኩነታት ስራሕ ክግድደካ ዝኽእል እንተኾነ፣ እንተወሓደ ኣብ ነፍሲ ወከፍ ናይ 1 ሰዓት 10 ደቂቕ ካብ ስክሪን ክትርሕቕ ከም ዘለካ ገለ ካብቲ ዝህብዎ ማዕዳ እዩ። ነዚ ሓሊፉ ኣብ ከተማ ቡዳፔስት ዝቕመጥ ቩዡቲ ዞልናይ ዝተባህለ ናይ ጌም ክኢላ መንእሰይ ንከባቢ 60 ሰዓታት ኮፍ ኢሉ ስክሪን ምርኣይ ጥራይ ዘይኮነ ማዕረ ማዕሪኡ ትኹረት ዝጠልብ ዓውዲ እውን ምስ ምዃኑ ኣገራሚ ይገብሮ። 6 ለካቲት ኣብ ገጻት UPI ዝተባህለት ማዕከን ዜና ከም ዝሰፈረ፣ እዚ ሃንገራዊ መንእሰይ ወርልድ ኦፍ ዋርክራፍት ዝተባህለ ቪድዮ ጌም ንክትጻወት 59 ሰዓትን 2 ደቂቕን ኣብ ቅድሚ ስክሪን ኮፍ ኢሉ ብዘይካ እተን ኣብ ነፍሲ ወከፍ ሰዓት ዝወስደን ንኽበልዕ፣ ከዕርፍ ወይ ሽንቲ ቤት ንኽጥቀም ዝተፈቕዳሉ 5 ደቓይቕ። እንተኾነ ብዘይካ ማይ ካልእ ዝኾነ ኣነቓቓሒ ነገር ከም ዘይወሰደ ተፈሊጡ። ንሱ ብዛዕባ ዝተሰምዖ ክገልጽ እንከሎ፣ ጸወታ ደስ እናበለኒ እየ ኣካይደዮ፣ ጽቡቕ እውን ይስማዓኒ ነይሩ። ከባቢ 45 ሰዓት ናይ ጸወታ ግዜ ኣብ ዝበጻሕኩሉ ግን ከቢድ ድኻምን ሃለፍታን ክገብረለይ ጀሚሩ። ዘሐጉስ ግን ከኣ ቀጥታዊ ምዃኑ ትኹረት ስለ ዝሓትት ኣድካሚ እዩ ክብል ገሊጹ። እዚ ኣብ esports1.hu ዝተባህለ ቀጥታዊ ናይ ጌም መርበብ ዝተጻወተ ክኢላ ነቲ ቅድሚ ሕጂ ሒዝዎ ዝነበረ ናይ ነዊሕ ሰዓታት መዝገብ ክብረ ወሰን ብ23 ሰዓትን 31 ደቓይቕን ብምምሕያሽ ብቐሊሉ ዘይድፈር ክብረ ወሰን ሒዙ ይርከብ። እዚ መንእሰይ ኣብ መወዳእታ እዚ ሒዝዮ ዘለኹ ናይ ጸወታ ግዜ ብኻልእ ሰብ እንተተበጺሑ ከም እንደገና ባዕለይ ከመሓይሾ እየ። እዚ ዓውዲ ናተይ እዩ፣ ዝኾነ ሰብ ድማ ክፈልጠለይ ይደሊ ክብል ድማ ደምዲሙ። ብጎግል ማፕ ተመሪሖም ኣብ ኣውስትራልያ ዝዛወሩ ዝነበሩ ጀርመናውያን በጻሕቲ መኣዝኖም ስሒቶም። ጎግል ማፕ ካብቶም እሙናት ሓበርትን ኣማእዘንትን ዝኾኑ ውጽኢት ቴክኖሎጂ እዩ። ነዚ ተገንዚቦም ኣህዛብ ካብን ናብን ኣብ ዝገብርዎ ጉዕዞ ተጠቀምቲ ናይዚ ኣፕሊኬሽን ካብ ዝኾኑ ሓጺር ኣይገበሮን። ክልተ ጀርመናውያን ፊሊፕ ማየርን ማርቸል ስቶችን ዝተባህሉ በጻሕቲ ካብ ካይርን ናብ ባጋማ ዝበሃል ቦታ ኣብ ዝጓዓዝሉ ዝነበሩ ኣንፈቶም ብምስሓት ናብ ካልእ ሃገራዊ ሕዛእቲ ከም ዝበጽሑ ናይን ኒውስ ዝተባህለ ማዕከን ዜና ሓቢሩ። ንሳቶም ንጎግል ማፕ ተመርኪሶም ኣብ ዝጓዓዝሉ ዝነበሩ እዋን ኣንፈት ተጋግዮም ድሕሪ ናይ 37 ኪሎ ሜተር ጉዕዞ መኪንኦም ኣብ ሑጻ ክትሽከል እንከላ መስመር ቴሌፎን ኣብ ዘይብሉን ዘድልዮም እኹል መሳርሒ ዘይምንባሩን ምስ ዓቢ ጸገም ፊት ንፊት ገጢሞም። ብዙሕ ኣማራጺታት ስለ ዘይነበሮም ድማ መኪንኦም ገዲፎም ብእግሮም ናብ ቀረባ ሓገዝ ክረኽብሉ ዝኽእሉ ጉዕዞ ተተሓሒዞሞ። ኣብ ጉዕዞኦም ዘሰንብድ በርቅን ነጎዳን ከሰንዮም እንከሎ ሙቐት ግን ክጻወርዎ ከም ዘይከኣሉ እቶም በጻሕቲ ይዛረቡ። እቲ ዝኸፍአ ድማ ሓራግጽ ዝነበሮ ሩባ ስለ ዘጋጠሞም ፍርሖም ሰማይ ከም ዝዓረገ ወሲኾም። ሓደ ካብኣቶም ናይ 60 ኪሎ ሜተር ጉዕዞ ብእግሪ ኣብ ዘፍርሕ ፊልም ከም ዝነበርና እዩ ተሰሚዑኒ። ጽቡቕ ነገሩ ግን ጽቡቕ መወዳእታ ዘለዎ ፊልም ምዃኑ እያ ክብል እንከሎ፣ እቲ ካልኣዩ ድማ ማይ ከይሃረመና መጽለሊ ዝኸውን ክንሰርሕ ፈቲና፣ እንተኾነ ግን ካብ ዝናብ ከነምልጥ ኣይከኣልናን ክብል ወሲኹ። ሓደ ካብ ወከልቲ ትካል ጎግል እዞም በጻሕቲ ብሰላም ስለ ዝወጹ ብጣዕሚ እዩ ጽቡቕ ተሰሚዕና፣ ነቲ ዝተኸስተ ጸገም ንምፍላጥ ድማ ኣብ መርመራታት ኣለና ክብል ቃሉ ኣስሚዑ። እዞም በጻሕቲ ድሕሪ ናይ ሰሙን ጉዕዞ ሓገዝ ክረኽቡላ ኣብ ዝኽእሉ ሲዮን ዝተባህለት ንእሽተይ ከተማ በጺሖም። ዘድልዮም ሓገዝ ድማ ተገይሩሎም። ክቡራትን ክቡራንን ተኸታተልቲ መደብ ከምዚ እውን ኣሎ ብምባል ንሎሚ ዘቕረብናልኩም ትሕዝቶ ኣብዚ ክንዛዝም። ኣገዳስን ኣገራምን ዛዕባታት ማዕከናት ዜና ዓለም ንምክትታል ቻነልና ላይክ፣ ሼር፣ ሳብስክራይብ ግበሩ። ሰሰናዩ ንኹለና።